best. I better not text or I'll come off desperate. But if I lay down and I play dead and I stay dead, baby, you'll get sick of being the monster out of my head, under my bed. Think you're something out of my nightmares. Standing right there. But if I lay down and I play dead and I stay dead, then will you get bored of killing? So if ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ሪያን ጊግዝ ቀያሕ ፌራሪ 550 ማሪኔሎ ክገዝእ ከለኹ ወዲ 21 ዓመት እየ ነይረ። ኣብ ንእስነተይ ኣብ ላዕሊ ምስ በጽሐ ዝገዛእኩ ናይ መጀመርታ ክቡር ነገር እዩ ነይሩ፣ ግን ከስተማቕሮ ኣይከኣልኩን፣ ሓቢአዮ። ካብቲ መሰልጠኒ ቦታ ክልተ ብሎኮታት ርሒቐ ደው ኣቢለ ጥራይ ዝዝውራ ነይረ። ስለምንታይ? ምኽንያቱ ነቲ ኣሰልጣኒ ስለ ዝፈርሖ። ፈርጉሰን ንምርዳእ ክዛረብ ክትሰምዖ ኣየድልየካን ነይሩ። በቃ ኣብ መስኮት ቤት ጽሕፈቱ ደው ኢሉ ክጥምተካ ክትሪኦ ነይሩካ። ነቲ ትርኢት ጥራይ ኣብ ከብድኻ ማእተወካ። ኣብታ መቐየሪ ክዳን እቲ ሓድሽ ዝዓቢ ዘሎ ኮኾብ ድዩ ወይስ እቲ ዝያዳ ምኩር ተጻዋታይ ምዃንካ ኣይነበሮን። ኩላትና ብትሕትና ክንመላለስ ነይሩና፣ ኣብ ሜዳን ካብ ሜዳን ወጻኢ። እቲ ባህሊ፣ እቲ ቅርጺ ሂቡኒ፣ ሓቀኛ ሞያውነት ምስ ዝና ዝኾነ ርክብ ከም ዘይብሉ ክርድኣኒ ገይሩኒ። ግን ከመይ ጌርካ ህይወት ትነብሮ ሰብ ኣብ ዘይብሉ እዋን? ስለዚ ድማ ሰባት ከመይ ገይረ ኣብ ላዕለዋይ ደረጃ ንነዊሕ ዓመታት ክጸንሕ ክኢለ ክሓቱኒ ከለዉ፣ ክሳብ ወዲ 40 ዓመት ኣብ ዝለዓለ ደረጃ ክጻወት ኩሉ ግዜ ሓደ ዓይነት መልሲ ይህቦም። ኣብኡ ዝተምሃርክዎ እዩ ነይሩ። ብሰንኪ ኣኽብሮት እዩ፣ ብዙሕ ከይትዛረበ ኩሉ ዝመሃረና ኣሰልጣኒ ስለ ዝነበረን ድማ። ሊቨርፑል ዝቕጽሉ ሓሙሽተ ምስግጋር ንጂሚ ካራገር፣ ኣሌክሳንደር ኢሳቅ ድማ ሓደ ካብኣቶም ኣይኮነን። ሊቨርፑል ድሮ 110 ሚልዮን ፓውንድ ብኒውካስል ንኣሌክሳንደር ኢሳቅ ክትወስዶ ዘቕረበት ጨረታ ተነጺጋቶ ኣላ። ጂሚ ካራገር ድማ ነበር ጋንትኡ ዝተመሓየሸ ዕድል ሒዛ ክትምለስ ዘለዋ ኣይመስለንን። ጂሚ ካራገር ቅድሚ ምዝዛም መስኮት ምስግጋር ክራማት ሊቨርፑል ክትዛዝሞ ዝደሊ ሓሙሽተ ውዕላት ክዝርዝር ከሎ ንኣሌክሳንደር ኢሳቅ ገዲፍዎ። ቻምፒየን ፕሪምየር ሊግ ድሮ ኣብዚ ክራማት ንፍሎሪያን ዊርትዝ፣ ሁጎ ኢኪቲክ፣ ሚሎስ ኬርከዝ፣ ኤርሚን ፔሲ፣ ፍሬዲ ውድማንን ጀረሚ ፍሪምፖንግን ኣስታት 300 ሚልዮን ፓውንድ ኣውጺኣቶም ኣላ። ኣብ ዕረፍታ ምዕራፍ ዘይዓገበት ቀያሕቲ ንኢሳቅ ንምስግጋር እውን ብቐረባ ትጥቀስ። ኣብ መጀመርታ ናይዚ ወርሒ ብኒውካስል ዝተነጽገ 110 ሚልዮን ፓውንድ ዝግመት ዓቢ ጨረታ ኣጋጢምዋ ኣሎ። እዚ ሽወደናዊ ኣጥቃዓይ ናብታ ክለብ ኣንፊልድ ክንጽንበር ዝደለየ ይመስል ኣብ ዘለሉ እዋን፣ ሊቨርፑል ንኒውካስል ክሸጦ ንምእማን ክብረ ወሰን ምስግጋር ብሪጣንያ ብዝጥዕም መገዲ ክትውስኽ ከድልያ እዩ። ካራገር ግን ኣብዚ ህሞት ንኢሳቅ ዝግበር ውዕል ንመሰረታት ክልተ ቀዳሞት ክወሃብ ዘለዎ ይመስሎን። እዚ ብቐንዱ ድሕሪ ምምጻእ ኢኪቲክ ዝሓለፈ ወርሒ ብ69 ሚልዮን ፓውንድ ክፍሊት ተወሲኹ 10 ሚልዮን ፓውንድ ተወሳኺ ክኸውን ዝኽእል። ብስካይ ቤት ዘውጽኦ ኣብ ስቲክስ ፉትቦል ዝተራእየ ምልክት ቀያሕቲ ሊቨርፑል ኣብ ክንድኡ ከተካይዶ ዘለዋ ናይ ምስግጋር ንግዲ ኣጉሊሑ። ክልተ ሓደስቲ ማእኸላይ ተኸላኸልቲ ምፍራም ሓዊሱ፣ እዚ ቦታ ኣርነ ስሎት ድሕሪ ምኻድ ጃረል ካንሳህን ኣብ ብርሃን ውዕል ኢብራሂም ኮናተ ዝመጽእ ክራማት ክውዳእ ምዃኑን ሓጺርዎ ኣሎ። ካራገር ብውሕዱ ሓደ ማእከላይ ተኸላኸላይ ክረኽቡ ኣለዎም፣ ምናልባት ክልተ ክረኽቡ ኣለዎም ክብል ኣመልኪቱ። ቀያሕቲ ንወዲ 18 ዓመት ተኸላኸላይ ጆቫኒ ሊዮኒ ንምውሓስ ረቡዕ ምሸት ምስ ፓርማ ብ26 ሚልዮን ፓውንድ ተሰማሚዖም። ንነዊሕ እዋን ዕላማ ዝገበረን ሓለቓ ጋንታ ክሪስታል ፓላስ ማርክ ጉሂ ካራገር ካብ ዝቕጽሉ ሓሙሽተ ምስግጋር ቀዳማይ ክኸውን ይኽእል እዩ። ብድሕሪኡ ንፈደሪኮ ቺየሳን ሃርቪ ኢልዮትን ክወጹ ዝኽእሉ ክልተ ተወሳኺ ንግዳዊ ንጥፈታት ኣለልይዎም። ክልተ መተካእትኦም ኣብ ምጥቃዕ ዝጻወቱ ተጻወትቲ ድማ ነቲ ጠቕላላ ውዕላት ብሓፈሻ ናብ ሓሙሽተ ርክባት ኣእትዮሞም ቅድሚ 1 መስከረም መስኮት ምዕጻዉ። እቲ ምሁር ሊቨርፑል ንሃርቪ ኢልዮት ክሸጥዎ ስለ ዝኾኑ፣ ምናልባት ንፈደሪኮ ቺየሳ ክሸጥዎ ስለ ዝኾኑ፣ ክልተ ተወሳኺ ኣጥቃዕቲ የድልዮም ኣሎ። ንመሳርሕቱ ጋሪ ኔቭል ንምንታይ ንኢሳቅ ካብቲ ዝርዝር ከም ዝገደፎ ምስ ተጠቕሰ፣ ካራገር ድሮ ካብዚ ክራማት ኣብ ልዕሊ ኢኪቲክ ንምንጻፍ ዝወሰዶ ውሳነ ኣብ ግምት ብምእታው፣ ምምጻእ ሽወደናዊ ትርጉም ከም ዘይብሉ ብምሕባር፣ ነቲ ኣቐዲሙ ብዛዕባ እቲ ምስግጋር ክኸውን ዝኽእል ዝነበረ ስክፍታ ብዕጽፊ ኣጉዲልዎ። ካራገር ኣብ ዝሃቦ መግለጺ፣ ካልእ ተጻዋታይ ክኸውን ይኽእል እዩ፣ ንኢሳቅ ባንክ ኣብ ምብታኽ ምሉእ ወፍሪ ኣይገበርኩን፣ ከም ተጻዋታይ ብዛዕባኡ ኣይኮነን፣ ኣብ ሰሙን ክልተ ግዜ ምስ ሊቨርፑል ክጻወት ክሳብ ክንደይ ድልዱል ምዃኑ ይጭነቕ እየ። ኣስዒቡ ወሲኹ፣ ንሓደ ተጻዋታይ ክብረ ወሰን ምስግጋር ብሪጣንያ ክትሰብር ከለኻ፣ ዳርጋ ኣብ ነፍሲ ወከፍ ጸወታ ክጻወት ኣለዎ፣ ምስ ተጎድአ ጥራይ እዩ ዘይጻወት። ሊቨርፑል ቀጻሊ ኢሳቅ ክኸውን ኢላ እትሓስቦ ኢኪቲክ ሽዑ ትሕቲ ተምሃራይ ክኸውን ምተገደደ። ኣነ ግን ኣዝዩ ንፉዕን ክቡርን ይመስለኒ፣ ንሱ ምስ ተጎድአ ጥራይ እዩ። ኢኪቲክ ገመድ ክመሃርን ድሕሪኡ ቀዳማይ ምርጫ ክኸውንን ዓመት ክህልዎ እዩ ዝብል ኣይኮነን። ኢሳቅ ኣብ ዝመጽእ ዓመት ገና ከም ማእከላይ ኣጥቃዓይካ ኮይኑ ክህሉ እዩ። ንዓይ ብጌጋ መንገዲ እዩ ተፈጺሙ። ንሱ ኢሳቅ ክንድኡ ዝኣክል ገንዘብ ክኽፈሎ ከሎ እውን ኣብ ልዕሊ እቲ ሰልጣኒ ኢሉ ክጻወት ጸቕጢ ክህልዎ እዩ። በቃ ነቲ ዝቕጽል ዓቢ ነገር ክኸውን ኢለ ብ80 ሚልዮን ፓውንድ ዝተዓደገ ቆልዓ ኢኪቲክ ቁሩብ ይስምዓኒ። ሊቨርፑል ካልእ ተኸላኸላይ ንምፍራም ቀዳምነት ትህቦ ምህላዋ ተረዲኡ ኣሎ። ስሎትን ቨርጂል ቫን ዳይክን ድሕሪ እቲ ኣብ ኮሚኒቲ ሺልድ ብፍጹም ቅላዕ ብክሪስታል ፓላስ ዝተሰዓረትሉ ጸወታ ክልቲኦም ስሎትን ቨርጂል ቫን ዳይክን መከላኸሊ ኣኪለስ ሽኹና እታ ጋንታ ብንጹር ኣመልኪቶም። ብሬት ኤጎብ ኣብ ሰሙን ሃሪ ብዛዕባ ጽምብል ሸቶ ሁጎ ኤኪቲክ፣ ሕጹይነት ባሎን ዲኦር ስኮት ማክቶሚናይን ሰር ጂም ራትክሊፍን ምሩጽ ምቁጽጻር ገንዘብን ምፍንጃሩ። እቲ ዘሕዝን ጽምብል ሁጎ ኤኪቲክ። ተጻወትቲ ኩዕሶ እግሪ መብዛሕትኦም ቀጢን ቆርበት ዘለዎም ርእሰ ተኣማንነት ዘለዎም ምዃኖም የረጋግጽ። ኣብ ሁጎ ተዓዚበ ግን ኣብ ኮሚኒቲ ሺልድ ሸቶ ብምጽምባሉ ገለ ዕቱብ ናይ ጀምስ ኮርደት ጸዓት ነይርዎም። ጽዩፍን ፍጹምን ዘይውሕስነት እዩ ነይሩ። ኣእዳዉ ንላዕሊ ኣልዒሉ ነቶም ነቐፍቱ ብገንዘበይ ከም ናይ ስቴቨን ጀራርድ ዘይህልው ጥራይ ከም ዘስቅሎም ያፕ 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 ዝብል ምልክት ገበረ። መዳልያ ተዓወትቲ ፕሪምየር ሊግ። ብመልክዕ ንመን እዩ ስቕ ዝብሎ ዘሎ? እቶም ወርቃዊት ኩዕሶ ንኽዕወቱ ቲፕ ዝገብሩሉ ዘለዉ ሰባት ደገፍቲ ምስ ኣሌክሳንደር ኢሳቅን ቪክቶር ጂዮከርስን ዘናጸጽርዎም። ኣብ ዓዲ እንግሊዝ ካብ ጸንሐ ካብቲ ዶናልድ ትራምፕ ኣብ ትሬድሚል ዝጸንሐ ግዜ ዝወሓደ ግዜ ኮይኑ ኣሎ። ድሮ ብነቐፌታ ይኹን ብኻልእ ተናወጸ ምህላው ንነብሱ ዝወሓጠ ብኣእምሮ ዝሰብር ዓሻ ከም ዝመስል ይገብሮ። ፍቕራዊት ውላድ ናኦሚ ኦሳካን ካኔ ዌስትን እያ። ይርድኣኒ እዩ፣ ሊቨርፑል ያዚድ ኮይኑ ኣሎ። እዚ ማለት ሕጂ ከምቲ ቪጋን ኣብ ቁርሲ ብፌ ቢኮን ዝወስዶ ነቐፌታ ክወስድ እዩ። ግን ኣዝዮም ብዙሓት ዘመናውያን ተጻወትቲ ኩዕሶ እግሪ ከምዚኦም ቀጢን ቆርበት ዘለዎም ዝኾነ ሰብ ምስኦም ዘይገብሮ ክትዕ ክዕወቱ ተስፋ ዝቖረጹን። ኣብዚ ሓደ ሓሳብ ኣሎ። ኣቱም ደቂ ተባዕትዮ ካብ ማሕበራዊ መራኸቢታት ውጹ። ንኹሉን ነብስኹም ሓዊስካ ክሳብ ክንድዚ ብዕቱብ ምውሳድ ኣቋርጹ። ብሓቂ ድማ ንነቐፍትኹም ስቕ ከተእትውዎም እንተኾንኩም ግቡእኩም ግበሩ። ብናይ ወዲ 14 ዓመት ቆልዓ ኣብ ፌስቡክ ምፍልላይ ዘለዎ ቁንጅና ኣይኮነን። ስኮት ኣለካ ክትላገጸለይ። ንሽልማት ባሎን ዲኦር ተሓጽዩ ኣሎ። እዚ ከም ጋዜጠኛ ዝጸሓፍኮ ዝዓበየ ዕሽነት ዝመልኦ ሓረግ ክኸውን ይኽእል እዩ። ብጸቢብ ጫፍ ማንቸስተር ዩናይትድ ንሃሪ ማጓየር 80 ሚልዮን ፓውንድ ከፊላ። ጌጋ ኣይተረኽቡኒ። ዝሓለፈ ዓመት ቁሩብ ናፖሊ ተዓዚበያ ነይረ። ከም ዶጂም ከባቢ ድማ ሰዓት 3 ንግሆ ማክቶሚናይ መግለጺ ዘይብሉ ውጽኢት ነይርዎም። ግን ንዓ ስኮት ማክ ደማዊ ቶሚናይ እዩ። ከምኡ እውን ባሎን ዲኦር ሳዲክ ካን ናይትነት ካብ ዝረክብ ንደሓር ከም ዝኣመሰለ ግርምቢጥ ምትሕውዋስ ማእከላይነት ክብርኻ ኣይረኣኹን። ንሱ እኳ እቲ እንኮ ትጎይ ኣብኡ ኣይኮነን። ደንዘል ዳምፍሪስ፣ ኣሌክሲስ ማክኦሊስተርን እውን ኣብቲ ዝርዝር ኣትዮም። ካብቲ ኣብታ ግዜ ናብ DMS ማርጎት ሮቢ ሸተት ኢለ ዝገበርክዎ ዝዓበየ ናብ ሆፐር ቫይብስ ኣውጺኦምኒ። ልክዕ ከምቲ ካይል ዎከር ንጎየይቲ ክከታተሎም ከሎ ባሎን ዲኦር ሙሉእ ብሙሉእ መንገዱ ጠፊኡ ኣሎ። ቀደም ንውልቃዊ ብልሒ ምልላይን ምሽላምን እዩ ነይሩ። ሕጂ ግን ኣብ ሓጺር ዝርዝር ዝኣተዉ ተጻወትቲ ካብተን ዝበለጸ ብቕዓት ዘለወን ጋንታታት ብዘይ ፍቓድ ጥራይ እዮም ዝቕንጠጡ። ትፈልጡ ኢኹም፣ ከም ፖሊሲ ምስግጋር ቸልሲ። ኣብዚ ዓመት ካብቶም 30 ሕጹያት ዝሓለፈ ዓመት ሰለስተ ጥራይ እዮም ብሩር ክዕወቱ ዘይከኣሉ። ልዕሊ ሰለስተ ርብዒ ድማ ወይ ኣብ ውሽጢ ሃገር ሊግ ተዓዊቶም ወይ ድማ ኣብ ፍጻሜ ቻምፒየንስ ሊግ ተጻዊቶም። ረኣዩ፣ ፍትሓዊ ጸወታ ንማክቶሚናይ። ኣነ ንቆልዓ ሕጉስ እየ፣ ከምቲ ቦሪስ ጆንሰን ዘረጋግጾ ግን ፍርቂ ዕዉታት ዝኾኑ ብሎደርስ ላዕለዋይ ክብሪ ወይ ክቡር ምምስጋን ፈጺሞም ክወሃቦም የብሉን። ሰር ጂም ራትክሊፍ ገለ ደማዊ ነርቭ ኣለዎ ሓቀይ። ንዝሓለፈ ዓመት ከም ገለ ትዊድ ጃኬት ዝለበሰ ነቢ ዕለት ጥፍኣት ብራውን ሳንድዊች ቦርድ ተኸዲኑ ብዛዕባ ዝመጽእ ዘሎ ፋይናንሳዊ ምርሳዕ እናጉረምረመ ኣብ ዙርያ ኦልድትራፎርድ ረጊጹ ጸኒሑ እዩ። ናይ ቤት ጽሕፈት ቢስኩት ራሽን ተገይሩሎም፣ ምናልባት ድማ ኣብ ከባቢ ካሪንግተን ዝርከቡ ጽሬት ዝሰርሑ ሰባት መብራህቲ እናጠፍኡ ክስዕብ ጸኒሑ ክኸውን ይኽእል እዩ። እዚ 0.3 ፒ ድሒኑ ዶሪስ ከምኡ እውን ኣይፋልን ዳግማይ ነታ ድስቲ ከተፍልሕ ኣይትኽእልን ኢኻ። 12 ኣዋርሕ ነቲ ዘይተፈተወ ውሳነታት ክወስድ ዘለዎ ስጡም ምጭባጥ ዘለዎ ኣቦ ክትጻወት ክትሕልፎ ኣይትኽእልን ኢኻ። ድሕሪኡ ንካርዳሽያን ዝበቅዕ ናይ ከንቱነት ስፕሪ ክትከይድ ኣይትኽእልን ኢኻ። ዋይን ሩኒ ድሕሪ ናይ ስራሕ ስነ ምግባር ጂቤ ንቶም ብራዲ ይነቕፎም። ኩዕሶ እግሪ ዝተረድኦ ይመስለንን። ዋይን ሩኒ ንሓባራዊ ወናኒ በርሚንግሃም ቶም ብራዲ መልሲ ሂብዎም። እቲ NFL ካብ ኣሰልጣኒ ብሉዝ ድሕሪ ምእላዩ ብውልቁ ኣብ ዝሃቦ ቁርጽራጽ ፍርዲ ድሕሪ ምንቃፉ። እዚ ሓለቓ ጋንታ ማንቸስተር ዩናይትድን እንግሊዝን ነበር ኣብ ወርሒ ጥቅምቲ 2023 ልጓም በርሚንግሃም ሒዙ ድሕሪ ሰለስተ ወርሒ ጥራይ ካብ ስርሑ ተባሪሩ። ኣብ መወዳእታ ድማ ብሉዝ ኣብ መወዳእታ ናይዚ ወፍሪ ናብ ሊግ ዋን ክትወርድ ክኢላ። ሸውዓተ ግዜ ተዓዋቲ ሱፐር ቦውል ዝኾነ ብራዲ ኣብቲ ብዛዕባ ምኽፋል ዋንነት እታ ክለብ ብድሕሪ መጋረጃ ዝቐረበ ሰነዳዊ ፊልም ብዛዕባ ስነ ምግባራዊ ስራሕ ዋና ኣሰልጣኒና ቁሩብ ከም ዝተጨነቐ ገሊጹ። ኣብ ቀዳማይ ክፋል ናይ ዘ ዋይን ሩኒ ሾው ኣብ BBC ስፖርት ኣብ ዝሃቦ መግለጺ፣ ብራዲ ኣብ ሴንት ኣንድሪውስ ኣሰልጣኒ ኮይኑ ኣብ ዝነበረሉ እዋን ንዝቐረበሉ ውልቃዊ ነቐፌታ ተስፋ ዘቑርጽ መልሲ ሂቡ። ሩኒ፣ ኣዝዩ ዘይፍትሓዊ ርእይቶ እዩ ነይሩ ይመስለኒ። ናብ በርሚንግሃም ክኣቱ ከለኹ ናይ ብሓቂ ዕግርግር ኣትዮም ነይሮም። ካብዚ ድማ እቶም ተጻወትቲ ነታ ክለብ ንቕድሚት ክወስድዋ ዝኽእሉ ተጻወትቲ ኣይነበሩን። እዚ ንፈልጦ ነርና ኢና ይመስለኒ። ቶም ሓንሳብ ይኣቱ፣ እዚ ድማ ንቅድሚ ፀወታ ዝነበረ መዓልታዊ ብዝኾነ እታ መዓልቲ ቁሩብ ቀሊል ንዝኾነሉን ኣብቲ እዋንቲ ብሓቂ ንኩዕሶ እግሪ ክንድኡ ጽቡቕ ገይሩ ዝርድኦ ይመስለንን። ምናልባት ሕጂ ይርድኦ ይኸውን። እቲ ዝርድኦ ግን ጻዕራም ሰራሕተኛ እዩ፣ ከምኡ ንፈልጥ ኢና። ስለዚ እየ በቲ ርእቶ ብሓቂ ተስፋ ዝቆረጽኩ። ምኽንያቱ ኩዕሶ እግሪ NFL ኣይኮነን። NFL ኣብ ዓመት ንሰለስተ ዋርሒ ይሰርሕ፣ ተፃወቱ እውን ዕረፍቲ የድልዮም እዩ። ስለዚ እቲ ወፂኡ ነቲ ዘቐረበሉ ጋብ ኣዝዩ ዘይፍትሓዊ ነይሩ ይመስለኒ። ሩኒ ብሉዝ ኣብ ትሕቲ ምሕደርኡ ጥራይ ከም ዝፈሸለትም ኣብ ቻምፒየንስ ሊግ ኣብ ዝወረደትሉ ዓመተ ስፖርት ጥራይ ከም ዘይኮነት ተማጒቱ። ሩኒ ካብቲ ነታ ክለብ ኣብ ፕሌይ ኦፍ ዝነበረ ጆን ዩስተስ ብኣካታዕ መገዲ ድሕሪ ምውሳዱ በርሚንግሃም ናብ ምውዳቕ ዞባ ገጻ ኣብ ዝወደቕትሉ እዋን ካብ 15 ፀወታታትም ኣብ ስልጣን ኣብ ዝነበረሉ እዋን ኣብ ክልተ ጥራይ ተዓዊቱ። ወላ እኳ ሽግር እንተሃለዎም ምኩራት ኣሰልጠንቲ ቶኒ ዋብሬንን ጋሪ ሮዌትን ኣብ ወርሒ ጥሪ ድሕሪ ምእላዩ ንብሉዝ ካብ ምውራድ ከድሕንዋ ኣይከኣሉን። ኣስዒቡ እቲ ዝገበሮ ተፃወቲ ውፅኦም ክወፁ ዘድልዮም ይመስለኒ። ምኽንያቱ ኣነ ኣብ ከለኹ ቶኒ ምውብራይ ጋሪ ሮዌት ብድሕረይ ነይሮም ኢኻ፣ ንሳቶም እውን ከምኡ ተቓሊሶም፣ ግን ዘጉህዩ ኣይከኣሉን ክቕጽሉ። ኒውካስትል ኣብ ልዕሊ ኣሌክሳንደር ኢሳቅ ጽኑዕ ስጉምቲ ክትወስድ ትኽእል እያ። ዜናታት ሊቨርፑል ኣብ ዝዛረብሉ ዘሎ እዋን ዋና ኣሰልጣኒ ኒውካስትል ዩናይትድ ኤዲ ሃው ኣብ ሴንት ጄምስ ፓርክ ኣብ ዝነበረሉ እዋን ምስ ሓደ ተጻዋታይ ሓደ ህዝባዊ ውድቀት ጥራዩ ኣጋጢምዎም፣ ብመልክዕ ራያን ፍሬዘር ድማ መጺኡ። ቅድሚ ዝኽራማት ምስ ሓደ ተጻዋታይ ኒውካስትል ዩናይትድ ሓደ ህዝባዊ ምትፍናን ጥራዩ ኣጋጢምዎም። እቲ ፍሉይ ፍጻመ ክንፊ ተጻዋታይ ራያን ፍሬዘር ኣብ መጋቢት 2023 ካብ ሜዳ ኣብ ወጻኢ ምስ FFC ቦርንማውዝ ኣብ ዝተኻየደ ግጥም ኣብ ተቐያሪ ወንበር ድሕሪ ምጽናሕ ካብቲ ቦታ ምስ ጠፍአ እዩ። ፍሬዘር ንነብሱ ናብ ንእሽተይ ተጻወቲ ተባሪሩ ጸኒሑ ኣብታ ቢንቶን ዝርከብ ናይ ቀዳመይቲ ጋንታ ልምድ ናይታ ክለብ ዳግማይ ተራእዩ ይፈልጥን። እዚ ድማ ኣብታ ክለብ ዝነበሮም ናይ ላዕለዎት ጋንታታት ብውፅኢታዊ መንገዲ ኣቋሪጽዎም። ኣብቲ እዋን ሆው ንማዕከናት ዜና ኣብ ዝሃቦ መግለጺ ኣብቶም ኒውካስትል ተወፋይነት ዘለዎም ተጻወትቲ ከድህብ እየ ወሲነ፣ ንረብሓ እታ ጉጅለ ድማ ከምኡ ጻውዒት ዝገበርኩ ኢሉ። ኢሳቅ ኣብዚ እዋን እዚ ተኣምኖት ዳርጋ የርኢ ኣይኮነን፣ ስቕትኡ እናዓቀበ እንከሎ ብሰንኪ ዘይምህላው ናይ ውዕል ወይ ዘይተፈጸመ መብጻዕታት ዝተጠልመ ኮይኑ ይስምዖ ድዩ ኣይስምዖን ብሓቂ ክውስን ዝኽእል ንሱ ጥራዩ ክብል ክሮኒክል ላይቭ ጸብጺቡ። ፕሪምየር ሊግ ኣብ ዘቐርቡ ዘሎ እዋን ቅልውላው ኢሳቅ ኣብ ዘይተረጋግኣሉ ዘሎ እዋን ሆው ተመሳሳሊ ኣገባብ ክሓስብ ይኽእል እዩ። ብፍላይ ድማ ግምታት ሊቨርፑል ኣብ ዙርያ ልምድ ቤንቶን እናተዘዋወረ ይቕጽል ኣሎ። ኣብ መንጎ እዚ ኩነታት ፍሬዘር ዘለዎ ቁልፊ ፍልልይ ሕጂ ዛንታ ኢሳቅ ምስ ትሕቲ 21 ዓመት ኣብ ሊትል ቤንተን ክለማመድ ከይተላእከ ኣዝዩ ነዊሕ ግዜ ተዘርጊሑ ኣሎ። ካብዚ ሓሊፉ እዚ ዘይዕድለኛ ክፋል ተወሳኺ ሕልኽላኻት ዝሓዘ ኮይኑ ዝናን ምስጋር ዋጋን ኢሳቅ ኣብ ግምት ብምእታው ኣዝዩ ዝያዳ ጎሊሑ ዝርአ ዛንታ ዝውክል እዩ። ክሳብ ሕጂ ኢሳቅ ኣብ ቤንተን ንበይኑ ልምድ ገብር ጸኒሑ ምስ ደጋንትኡ ዳርጋ ይራኸብን። ዝሓለፈ ሰሙን ድማ ካብ ናይ ጋንታ ባርቤኪው ከይተረፈ ኣምሊጡ። ሆዊ ኢሳቅ ኣብ ምሕዝነታዊ ጾታታት ኣንጻር ስፓኒዮል ኣትለቲኮ ማድሪድን ዳግማይ ናብ ቀዳመይቲ ጋንታ ክጽንበር ድልው ከም ዘይኮነ ወሲኹ። ኣስቶን ቪላ ንጸወታ ምድላውን ኣብ መስኮት ምስጋር ምንቅስቓሳትን ተጸሚዳ ንማሊክ ቲያው ካብ ኤሲ ሚላን ምፍራም ንጃኮብ ራምሲ ካብ ኣስቶን ቪላ ከተስዕቦ ጸኒሓ። ኩነታት ምስ ኢሳቅ ካብቲ ፍሬዘር ወይ ካልእ ተጻዋታይ ሆው ዋና ኣሰልጣኒ ካብ ዝኸውን ጀሚሩ ክገጥሞ ዝነበሮ ዝያዳ ዝተሓላለኸ እዩ። ወላ እኳ ካብ ወኪሉ ዳግማይ ምስ ዩናይትድ ክጻወት ከም ዘይደሊ ዝገልጽ ወረታት ተዘርግሐ፣ ኢሳቅ ላዕለዋይ ኣጥቃዒ ኒውካስል ክኸውን ዝኽእል ዕድል ገና ኣሎ። ሆው ንኽምለስ ዘእመኖ ናይ ምእማን ክእለት ኣለዎ። ኢሳቅ ድማ በሊሕ ብምዃኑ ናብ ውድድር ሊቨርፑል ክምለስ ከም ዝኽእል ተገንዚቡ። ብዝለዓለ ስምዒታዊ ብልሓቱ ዝፍለጥ ሆው ብርግጽ ነዚ ኩነታት ንኢሳቅ ኣይደለዮን። እቲ ውጥን ኢሳቅ ካብ ርሑቕ ምብራቕ ምስ ተመለሰት ናብ ልምምድ ንምውሃድ እዩ ነይሩ። እቲ ዛንታ ኣብ ልዕሊ ኒውካስል እናተቐላቐለ ኣብ ዝኸደሉ ዘሎ እዋን ሕጂ እቲ ማዕጾ ካብ ቁሩብ ክፉት ንኢሳቅም ናብ ጽኑዕ ምዕጻው መዓስ ከም ዝቕየር ጉዳይ ኮይኑ ኣሎ። ኢሳቅ ናብ ኒውካስል ምምጻእ እንተ ኣብዩ ናብ ሊቨርፑል ምቕያር ውሕስነት ተዘይክኢሉ እንኮ መረጋጊኡ ኣብ ልምድ ተጠባባቂ ጋንታታት ምጽናሕ እዩ። ካብ ፍሬዘር ዝዓበዩ ኮኸባት ምስ ካልኣይ መስመር ናብ ልምድ ዝወረዱ ኮይኖም ሃተን ቤን፣ ኣርፋን ሲልቫይን ማርቨውስን ይርከብዎም። ከም በዓል ሄንሪ ሳይቨትን ቲም ክሩል፣ ጀፍ ሄንሪክ፣ ጃክ ጎልባክን ድማ ኩሎም ኣብ ሊትል ቤንተን ንፔሪድ ተጻዊሮም እዮም። ናብ ንኣሽቱ ተጻወትቲ ምብራር ንኢሳቅ ተኽእሎ ኮይኑ ክቕጽል ከሎ ካልእ ምስ ፍሬዘር ሳጓ ዝመሳሰል ድማ ቅድሚ 12 ኣዋርሕ ስኮትላንዳዊ ናብ ሳውዝሃምፕተን ቅድሚ ምውራዱ ኒውካስል ኣብ ሜዳ ዘካየደቶ መኽፈት ጸወታ ኣንጻር ተጻዋታይ ዝደልዮ ቦታ እዩ ነይሩ። ኒውካስትል ዝሓለፈ ዓመት ንቅዱሳን ስዒራ ድሕሪ ሒደት መዓልታት ነዚ ምስጋር ዛዚማቶም። ሊቨርፑል ንኹነታት ኢሳቅ ምክትታል ምስ ቀጸለትም ታሪኽ ኣብዚ ክራማት ክድገም ይኽእል እዩ። Better not text or I'll come off desperate. But if I lay መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎም ዘዳለናዮ ትሕዝቶ ኣብዚ ንዛዝም። ሰላም።